ሻሎም ሻሎም ቤተሰብ እግዚአብሔር አምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ። ከመይ ፀኒሕኩም ኣናሓኹም ሰላሓ ዲኔ። እዚ ንዝበለፀ መዓልቲ ዝበለፀ ቃል ንካፈለሉ ፕሮግራምና እዩ። ሎሚ ድማ ከምዝብል ቃል ክንካፈል ኢና፣ ንዝሓዘካ ኩነታት ከምዘይሕዘካ ዝገብር ጥበብ። ንዝሓዘካ ኩነታት ከምዘይሕዘካ ዝገብር ጥበብ። ምናልባሽ ሂወትኩም ብዝተፈላለየ መንገዲ ዘይትደልዮ ዓይነት ነገር ተቋፃፂርኩም ክህሉ ይኽእል እዩ። ነገር ግን ነዘይትደልዮ ተቋፃፂርኩም ዘሎ ነገር ከም ዝለቀኩም ንዓኹም መሓዝ ዓቕሚ ከም ዝስእን ከመይ ጌርኩም ትገብርዎ? ይሲ በቃ ደይትደልዮ ዓይነት ነገር ንሂወትካ ተቋፃፂርካ ዘሎ እቲ ኩነታት ትስ ኣብ ሂወትካ ዓቕሚ ከም ድስእን ከመይ ጌርካ ትገብሮ? መንገዲ ኣሎ፣ ጥበብ ኣሎ። እዚ ጥበብ ካብ ዮናስ ኢና ንምሃሮ። ትንቢት ዮናስ ከምዚ ይብል ምዕራፍ 2 እግዚኣብሔር ንዮናስ ዝውሕጥ ዓባ ዓሳ ኣዳለወ። ዮናስ ከዓ ኣብ ከብዲ ዓሳ 3 መዓልትን 3 ለይትን ገበረ። ረአዩ ዮናስ ኣብ ከብዲ ዓሳ እዩ ዘሎ። ከብዲ ዓሳ ከዓ ኖርማል ከይመስለኩም፣ ኣበይ ፀልማት ኣትዩ ከም ዘሎ ዮናስ ኣይፈልጥን እዩ። ስለዚ ኣብ ዝተፈላለየ ኩነታት ከምዝኣተኹም ጌርኩም ሕሰቦ ነቲ ዓሳ። ዮናስ ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኹ ጸለየ። በለ ድማ ካብ መከራይ እተላዕለ ናብ እግዚኣብሔር ኣእዌኹ፣ ንሱ ከዓ መለሰለይ። ቀዳማይ ዮናስ ዝበሎ ጌና ካብ ከብዲ ዓሳ ከይወፀ ከሎ፣ ጌና ናይ ጸሎቱ ሪዛልት ብዓይኑ ከይረኣይ ከሎ፣ ብእምነት ግን እንታይ ኢሉ ኣምላኸይሲ ኢሉ ንጸሎተይ መለሰለ ኢሉ። ካብቲ ቀዳማይ ካብ ኩነታትና ከም ንወፅእ እንገብር ወይ ድማ ኩነታትና ንዓና ከምዘይሕዘና ንገብሮ፣ ስለ ኩነታትና ንፅልዮ ጸሎት ጌና ኣብቲ ኩነታትና ከሎ ከም ዝተመለሰልና ንእመን። ኣምላኸይ መሊሱለዩ ንበል። እመኑኒ ብእምነት ዝረእኩምሞ ብኣካል ክትርእይዎ ኢኹም። መጀመርታ ከም ዝመለሰልካ ከይራእካ ብዓይንኻ ከም ዝመለሰልካ ክትርኢ ትኽእልን ኢኻ። ዮናስ ጌና ከብዳ ዓሳ ከሎስ ካብ ከብዳ ዓሳ ከም ዝወፀ ጸሎቱ ከም ዝተመለሰሉ ንኣምላኽ ኣሚኑ፣ ኣምላኸይ ድማ ኣስመለሰለ ኢሉ። ጌና እኮ ከብዳ ዓሳ እዩ ዘሎ። ሃሌሉያ። ገለገለ ሰባት ምስ ረአና ኢና ከምኡ ንብል እዮም ንብሉ። ኖ ክርስትና ከምኡ ይኮነን። ክርስትና ኣሚንካ ኢኻ ዳኣ ትርአ እምበር ርኢኻ ኣይተኣመነን ኢኻ። ንኣምላኽ ድማ ብዘይ እምነት ደስ ምሮ ወላ ሓደ የለን። ቀፂሉ ረእይዎ ንሱ ከዓ መለሰለይ፣ ኣብ ከብዲ ሲኦል ኮይነ ኣእዌኹ፣ ንስኻ እውን ንድምፀይ ሰማዕካ። ኦ ካልኣይ ነጥቢ ከዓ ምፅ እዩ ኣምላኸይ ሰሚዕኒ ኢሉ። ርኢኹም ስለ ተፅልይዎ ጸሎት ጌና እንዳጸለኹም ከለኹም ኣምላኽኩም ከም ዝሰምዐኩም እመኑ። ኣምላኽ ከምደይ ሰምዐካ ኾንካ ኣክታይ ትግበር። እግዚኣብሔር ሰሚዕኒ ጸሎተ ይበል። ኣምላኽ ከም ዝሰምዖ ሰብ ከዓ ሰለብሬት ትግበር። ኣመስግን፣ ሳዕስዕ፣ ዘምር። ንምንታይ ተተባሃለ ሰሚዕካ እንዲ ኣምላኽ? ኣምላኽ ከም ዝሰምዖ ዝኣመን ሰብ ዝወስዶ ስጉምቲ ኣሎ። ስለዚ ኣምላኽ ከም ዝሰምዐ ክእመኒ፣ ብሕጂ ክሰምዐ ኪልካ ኣይትፀበይ። ኣምላኸይ ንጸሎተይ ሰሚዕዎ ይበል። ካብቲ ሓደ ንጸሎትኪ ኣብ መልሲ ዘብፅሖ ኣምላኽ ከም ዝሰምዐኪ ሕጂ ምእማንኪ እዩ። ቀፂሉ ከምዚ ኢሉ ንስኻ ናብቲ መዓሙቕ ናብ ልቢ ባሕሪ ደርበኻኒ፣ ወሓይ ዝከበበኒ፣ ኩሉ ማዕበል ከዓ መጎድካ ብልዕለይ ሓለፈ። በልኩ ኣብ ቅድሚ ኣዒንትኻ ተሰጎኩ፣ ግናኸ ናብ ቅዱስ መቕደስካ መሊሰ ክጥምት እየ። ርኢኹም ጌና ከብዲ ዓሳ ኮይኑስ ክወፅእ እሞ ነቲ ቅዱስ መቕደስካስ እንደገና ክርእ እየ ይብል ኣሎ። ጌና ከብዲ ዓሳ ጌና ኣብ ፀልማት ከሎስ ናብ ቅዱስ መቕደስካ መሊሰ ክጥምት የበልኩ። ኣሕዋተይ ጌና ኣብቲ ዘለኹምዎ ኩነታት ኮንኩም ነቲ ክትርእይዎ ዘሊኹም ዘለኹም እንደገና ክርእ እየ ኢልኩም ቃል ኣውፁ። ሃሌሉያ። ማያት ክሳዕ ነፍሰይ ከበበኒ፣ መዓሙቕ ኣብ ዙርያ ይነበረ፣ ሳዕሪ ባሕሪ ኣብ ርእሰይ ተጠምጠመ። ናብ መሰረት ኣኽራን ወረድኩ፣ መሃርሃርታ ምድሪ ንሓዋሮ ኣብ ልዕለይ ኮነ። ግናኸ ንስኻ ወይ እግዚኣብሔር ኣምላኸይ ንህወተይ ካብ ጉድጓድ ኣውፃእካ እያ። ጌና ኮብ እዩ ዘሎ ኣብኡ ከሎስ ኣምላኸይ ኣውፂኻኒ ኢኻ ሞ ተመስገኒ ኢሉ። ኣሕዋተይ ጌና ኣብቲ ኩነታት ከለኹም ኣምላኽ ከም ዘውፀኩም ክትርኢ ጀምሩ። ኣምላኸይ ስለ ዘውፀኻኒ ተመስገን በልዎ። ናይ ጥዕና ሽግር ድዩ ዘለኩም? ግዲ የብልኩምን። ጥዕና ረኺብኩም ከለኹም ንርእስኹም ረአይዋ። ኣምላኸይ ናብ ምሉእ ጥዕና ስለ ዘእተኻኒ፣ ካብ ሕማም ስለ ዘውፀኻኒ ተመስገን። ሓዳርኩም ብሽግር ድዩ ዝሓልፍ ደሎ? ጌና ካብዚ ሽግር እዚ ከም ዝወፃኹም ንኣምላኽ ኣመስግንዎ። ጌና ከይወፃኹም ከም ዝወፃ ኹም ምርኣይኩም ከውፀኩም እዩ። ቀፂሉ ከምዚ ኢሉ ካብ ጉድጓድ ኣውፃእካያ
ነፍሰይ አውሽቲ ምስ አህለውለውት ንእግዚአብሔር ዘከርኩዎ ጸሎቴ ናባኻ ናብቲ ቅዱስ መቅደስ ከኣተወ ኢሉ ማይ ጋድ ጸሎቱ ከምዚ ኣተወ ኣሚኑ እቶም ናብ ሓሰውትን ከንትነትን ዘድህቡ ጸግኦም ይሕደጉ ኣነ ግና ብድምፂ ምስጋና ክስወአልካ ነቲ እተመባፃዕክዎ ከዓ ክፍፅሞ እየ ምድሓን ካብ እግዚኣብሄር እዩ ርኢኹም ጌና ኣብቲ ንምስጋና ዘይምችእ ስፍራ ኮይኑስ ንኣምላኽ ስለ ዘድሓኖ ከመስግን ጀሚሩ ርኢኹም ጌና ካብቲ ሽግር ከይወፃኹም ናይ ኢኮኖሚ ሽግር ድዩ ናይ ሓዳር ሽግር ድዩ ናይ ጥዕና ሽግር ድዩ ዋቨር ኢትዝ ናይ ወልፍታት ሽግር ድዩ ጌና ብቲ ወልፊ ኮንኩም ኣምላኽ ስለ ዘውፀኩም ንኣምላኽ ከተመስግኑ ጀምሩ ልክዕ ከምዝወፃኹም ከተመስግኑ ምጀመርኩም እቲ ሒዝኩም ዘሎ ኩነታት ባዕሉ ክተፍአኩም ክጅምር እዩ ቀፂሉ ከምዚ ኮይኑ ርእይዎ እግዚኣብሔር ነቲ ዓሳ ኣዘዞ ንሱ እውን ንዮናስ ናብ ንቑፅ ምድሪ ተፍኦ ሲምፕል እዘን መንገዲ እንተተኸቲልኩም መን ሒዝኩም ዘሎ ማንም ዓይነት ኩነታት ደጊሙ ክሕዘኩም ዓቕሞ ስእኒ እሞ ባዕሉ ክሰደኩም ክጅምር እዩ እግዚኣብሔር ኣምላኽ ምሳኹም እዩ ሻሎም። ስለዚ ሎሚ ንጎይታ ናይ የሱስ ክርስቶስ ኣብ ሂወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለኣለም ሂወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ። እግዚአብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለ ሓጢአተይ ከም ድተሰቕለ እዳ ሓጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ምውታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድሓኒየይን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ ኣሜን። እዚኣ ጸሎት ድጸለኹም ብጣዕሚ እኳ ሓጐሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ይኹም ሰድለይኩም ሓገዝ ክንለኸልኩም ኢና ሻሎም።